سلام زخبركم تخاتتي مدبات راديو إيرنا أزي فلي مدبيو من سعيد توكل نقبرو علاني سعيد توكل أبو لاند غمت نوح زبالة عمتات أبزي نايدلت فتح مسمر زنت فن بزح قوسكاسات زكايدن من سيو لحكم تفلطوهم إلى أمن لو منا كايدو على بمغنيات زي أب جرمن استخايدة كلا تستفر عليه قوبايتات نسو أب تبعلت إسرا استخايدة قوبايت تساتيفون يرو هم عدهم كوين تساتيفون يرو نسو تعزبتو ككافلنيو قد محجي زنبرو نقيفتات زنبرو ريدوتات يكافل نيرو أب راديو رناون بقلت يتحاسبوا قلت نيرو حجي عدهم كوينو مخادو انتاي سلازلويو سلمتايو كم وسينو تحدش ببال سلازلويو زولو زعباتات كنت نكفومينا أبز قصة القرب معلتاتون كم فقدنا يتوم باكايتي بعد عسر شدشتن بعد عسران زكايدو نتقو باي زكايدو سباتون كنا قربهم كن فتنينا بس كلا خباتهم كونتاكت جميرا له بس كلا تاريخ نلو كم سنة فقدهم أبز قصة كنا قربين أولا بقول سيتوكل مجمرتا عدنا خبير كاسل من سخام سقناكا ثانك يو شيشة أنا ود بلب خمس جمدان نعفان ريدي الرجال مالت نزاد بلزي نروح زبالة زي أبتي مكسقاس ناي برجين حمود زنا بركاري إيتوس كأذكر إن سمعت خا أذكره حجها أنت حدش ندرس لزلويو أبتي ناتون مبايع ساتف زوسنكا. ثانك يو أنا بمسرته تي ناي برجين حمودو بقسم كله حدا ناريشن سبيزو تبقسو بزح مستيار تراوي كونلت مستنير ترابلت كجالها تجارج أوي يوزبل إمنة ميرني because أبتي مجمع تحرير كلنا بعد أول سعيد نبز عدي نابيرو بعدت سكور دوز نبروان عدة تقراويت الداب خيط نسخه ما يتسعسعون خبير كان بمسرته لتفكير اللي أبجزينا يكونات ناي تقراي زمت عينتي نيرو سلازي حدا زي بمسرته مستكونت ناي أترا تقراج أو بروتيكا أيو أبزتنا أول حاجة زي خا وتسيتو حدا جنيا خو قولي سوينا تفكير اللي تبقى تقول الناس فيديو قال أين بعلو كم ناي كارس استراتيجي وزوات سبات ويهجدف ناتهم نتفتات كودهم مو بدحيون السخاء ناي قبل ملسي كون كطرح كتر الصوت راح زي كون لماذا داسات راح مفراس قال سوق قصرة قلبي استراتيجي ناي قال سوق قبل خيل قبل وتخبت سحق قلبي كم تزح على فيس لما وصل فتاتين كان نتفتات ناي قبل تقاومون تمناو خوينو كتر هاكين سلازي زيتات يوناتين بيتاليرو تتعزب تتازي نبرا حد كان نبعد توي أودا دبانيتي نيت بريدين محمد بطريقة كلها بتقدر هو اللي زوجة ينبر بدحريت كالوز زوجة تفرع لعين حدة تلوي سلزي حدا ستم زخانة ني حبر رأي زي بلو إنيت زي مرحب جيل نبعلو كعبوة تخيلي كان دي زبازة حيوزح كان دي زخدي يخيد مالتي سلزي زيتاتي تميرة الفتاة كأوز عبي خاب مسرته رأي بلو حقي بلو حكاونتي بلو قرتي بلو سلزي زي أبيك بتسحب الحزبون عبدنا بالكوانا زي بلو شيء حربين بتسحب زيرو هقدف ون تتقع من عايز خيزو لمدرك قوم اللي جلس بدينيرو أجيب زنا على عسرة زنبرو حواتنا خاني نزيتات بزقباء استردون استجنزبوني مسلو هذا بمسرته في بوليتيكا استناجات عليه كله حجر مولي سلازي تساتفنا كلهم زي قاعدة قداسي زبدي أتي كال أي بوينت كا أتي حقاونا تنزبها نحنا ونا عملون نديرين الناس سلازي كابزي تبقى استقبل اللي عند مخبير خافتي على عشرة استخايد جبائي خات ساتفة بسلام عب بوتاي كمل سلام هو تخليك حتى متى تبقى خات من السلة السخاء انتهي لو تيس لزرع خياقة نخد تعديم كان نخد كيد حدا كم قبل على خاخون قبل عليناتهم نات كسعبتي زنبرة ريتوتات أتبع أيقونن أنا زل إن تعزبتمه حجي
ንሶም ኣባኻ እንታይ ዓይነት ኣወንታዊ ነገር ስለ ዘማዕበሉ እዮም ንስኻ ኸ እንታይ ዓይነት ኣወንታዊ ነገር ስለ ዘማዕበልካ ኢኻ ክትከይድን ክትዕደምን ዕድል ተፈጢሩ ሓደ እቲ ዕድመ ንባዕሉ ኣብ ባህልና ይኹን ኣብ ኣተሓሳስባና ዓብ ነገር እዩ ሓደ ሰብ ኣኽቢሩ እንተደኣ ነቲ ዝገብሮ ዘሎ ውራይ ነቲ ዝገብሮ ዘሎ ንጥፈታት ክትከታተል ክትርኢ ክትዕዘብ ምስ ክትውዕል ተዓዲሙካ ዕድመ ንባዕሉ ንክትሳተፍ እኩል ይመስለኒ ንዓይ ግን ንዓይ ንሱ ጥራሕ ኣይነበረ እቲ ዕድመ ብልክዕ ትርጉም ነይርዎ እዩ ካብ መጀመርታ እውን ኣነ ብደገን ብውሽጥን ንከታተሎ ነርና ኢና ኩሉ እቲ ምዕባለታት ዘጋጥም ዝነበረስ ብደቂቕ ንሪኦ ነርና ኢና ስለዚ እቲ እዞም ዕለት 20 ጉባኤ ዝገበሩ ሰባት ኣብ ምንታይ ዓይነት ደረጃ ናይ ምዕባለ በፂሖም ብንጹር ኢና ኢና ዋላ እቲ ለውጢ እንተተኣታትዮም እንተኮይኑ ናብቲ ጉባኤ እዩ ዝርአ ናይ ኣተሓሳስባ ድዩ ናይ ዕላማታት ድዩ ናይ መትከላት ምትዕራያት ይኹን ሓደ ሓደ ለውጥታት ኣተኣታትዮም እንተዳ ኮይኖም ብመሰረቱ ነይሩ ድይኮም ንብፁዕ ዕላማ ነይሩ ገለ ዝብል ኣብ ቦትኡ ነይሩ ልዕሊ ኩሉ ግን እንታይ መስለካ እቲ ሃገራዊ መስመር ኦፍኮርስ ኣብ ግዜ ናይ ትግራይ ንሕና ብዝተፈላለየ ምክንያት ምስ ትግራይ ተደናጊፅና ኢና እጂ ግን ንሕና ኤርትራውያን ኢና ኤርትራዊ ፖለቲካዊ መስመር ሒዘና ኢኻ ክንከይንደሊ ስለዚ ንኩሉ ኤርትራዊ ጉቲ ዝጉባኤ እዚ ዝብል ሓደ ዓብዪ ለውጢ ገይረ ርእዩ ኣነ ልዕሊ ኩሉ ከዓ ምዕዛብካ ፅቡቅ እዩ ዝብል ርዲትካ ነይሩኒ ቢኮዝ ብደገ ቅድሚ ጉባኤ ድሕሪ ጉባኤ ሓደ ሓይሊ ክትግምግሞ ይትኽእልኒ ኣብ ጉባኤ ግን እንታይ ዓይነት ሓደሽቲ ውሳኔታት መፅኡ ትርኢ ስለ ዝቐልድ ብኡ ምክንያት ኣነ ከይደ ተሳትፈኒ ፅቡቅ ሕጂ እቶም ካልኦት ዕለት 16 እውን ጉባኤ ዝገበሩ ነይሮም ሕጂ ኣብዚ ውሽጢ 3 ዓመት እቲ ብርጌድ ንሓመዱ ዝበሃል ኣብ ከምዚ ክኸፈል ምኽኣሉ ናይ ምንታይ ፀገም ኮይኑ ይስምዓካ ፀገም እንተዘይኮይኑ ኸ ናይ ምንታይ ብልጫ ኮይኑ ይስምዓካ ልክ ዓላ ፀገም እዩ ግን ንዝዕዘብ ሰብ ረዱ እዩ ነይሩ ናብ ከምኡ ክምርሕ ከም ዝኾነ ማለት እዩ ንምንታይ እንተልካ ሓደ ኣብ ግዜ ናይ ሎክዳውን ብዙሕ ዲጂታል ውዳቤታት ነይሩ ምክንያቱ እቲ ኣብ ባይታ ዝኾነ ንጥፈታት ስለ ዘይነበረ ብኦንላይን ደረጃ ወላ እንተዳሪኻዮ እቲ ንጥፈታት ኣብ ሶሻል ሚድያ በዚሑ እቲ ፖለቲካል ኣክቲቪቲ ወሲኹ ስለዚ እቲ ናይ ሎክዳውን ዝነበረ 3 ዓመታት ሓደ ዓብዪ ለውጢ ገይሩ እዮም ተሓሳስባት ዝብል እምነት ኣለኒ ስለዚ ብዙሕ ዲጂታል ኦርጋናይዜሽን ዝተፈጢረ ነይረን ዓበይቲ ጉሩባት ገለ ነይሩ ካልኣይ እቲ ኩናት ናይ ትግራይ ምስ ተፈጠረ እውን እቲ ህዝቢ ኣውቶማቲካሊ ናብ ሓደ 2 ወይ 3 ደንበታት ተመቓቒሉ ስለዚ እቲ ስምዒታት ብኡ ይመፅኡ እቲ ብርገን ሓሙዱ ክጅምር ከሎ እምበኣር ሓደ መበገሲ ዕላማን እስትራቴጂን መደብን ኣይኮነን ነይሩ ህግደፍ ሓደ ሓደ ፌስቲቫላት ምስ ወደቡ ንዕኡ ንምፍራስ ካብ ገዝኡ ወፂኡ ዝኸደ መንእሰይ እምበር ናይ ሓባር ውዳበን ናይ ሓባር ዕላማታትን ርዲእትን ዝነበረ ይኮን ኣብቲ ዝመስሎ እቲ ዲጂታል ጉሩባት ዝነበረ እዩ ካብኡ ከዓ ዝዋፈር ነይሩ ሕጂ መብዛሕትኡ ከዓ እቲ ዲጂታል ዋላ ኣዕቢኻ እንተደይረኣካዮስ ርእሱ ዝካነ ውዳቤታት ነይሩ ንሲድ መበገሲ ነይሩ ንምንታይ ኣብቲ መጀመርታ እዚ ከምዚ ዓይነት ነገራት ዘይተረኣየ ብምቕቓል ንኣምሞ ዝብል ሓደ እቲ ስምዒት ተዓውዓው ተቐባልነት እቲ ናይ ዜና ናይ ካልእን ሸፈነ ነቲ ፍልልያት ሸፊንዎ እዩ ካብኡ ንኒኦ ንባዕሉ ኣባላት ናይ ሓደ ሓደ ውድባት ከም ናይ በዓል ብሩህ መፃኢ ወይ ከም ናይ በዓል እዚ ፈልሲ ንኣብነት ሓደ ሓደ ናይ ኣውራጃ ማሕበራት ካቨር ገይሮኖ እዮም ፖለቲካሊ ስለዚ ኣብ ትሕቲ ፅላል ካብቲ በቦቱ እንዳተበገሰ ትሕቲ ፅላል ብርጌድ ንሓመዱ ዝብል ጭርሖ ሰብ ክሰርሕ ይፍትን እዩ ድሓር ግን ብርጌድ ንሓመዱ ንባዕሉ እንዳዓበየ ምስ መፀ ልዕልተን ውድባት ክረአ ምስ ጀመረ ናይ መን ክመርሖ ኣለዎ መን ክቆፃፀሮ ኣለዎ ይሽመት ስለዚ ኣብ ውድድር ተመሊሱ ማለት ሰው ከምኡ እንተደኣ ክኸውን ኮይኑ ሓደ ኦልሬዲ ኣገባብ ዘለዎ ናይ ገዛ ርእሱ ውዳበ ዘለዎ ኣሎ ብድሕሪት ኮይኑ ንብርጌድ ንሓመዱ ክዝውር ዝደሊ ሓይሊ ኣሎ እዚ ብርጌድ ንሓመዱ ሕጊ ይሃልዎ ኣይሃልዎ ፖለቲካ ፕሮግራም ይሃልዎ ኣይሃልዎ ብዙሕ ኣይገድሶን ቢኮዝ ናቱ ኣለዎ ኣብ ትሕቲ ፅላል ናቱ ኮይኑ ወይ ከዓ ብድሕሪት ስፔሻል ኣሬንጅመንት እንዳገበርካ ክኸይድ ዝደልይዎ ነይሮም ሓደ ግሩፕ ከዓ ኣሎ ናትካ ናበባ غيرت أقول نتكلم بقى بدحريت كوينو مرحوخ آلية بلوز اللخا نتكلم بقى بقلت إنه مزراب من كوين يسمعك وي منيو يسمعك زي ما سي فلتات انت لكون حبريت انت لكون منيو بلك عتي مجمرتاتي بوليتيكا وشفنك هبز فتني وقن نسي بحتر زبله
اتي وددر امنغو بروح مثلا امنغو فلسن تخيل خوين تسمعني تبرجنا حمودو خاب كوتيوم فتشيبو مسوته انه هذا بتكونتات اوكي زبلله اوكي ده حنا كم زلنا حزباو معبر بيننا نغيد هذا نعنا زبلينا نقبر جن كلاتنا كاكابتي مبقسينا نبقس زبلي هذا خانو برجنا حمودو كابزم كلن تبلون دلخو قدوات يعبن لعليون يدمع سلازولون هي جزار شكل حقاولة تنجرو بنوت ورا سرار حق فيدا لوز برقا تحساس بقى ስለዚህ ዞም ዕለት 20 ዝገበሩ ኣነ በቲ ዝረኣኩት ብርጌድ ንሓመዱ ዝበሃል ቅርፂ ሒዙ ዕላማታት ኣነፂሩ ፖለቲካዊ ፕሮግራም ሃልይዎ ሕግን ሕጋውነትን ለቢሱ ክኸይድ ኣለዎ ዝብል እምነትን ርድኢትን ዝነበሮም ሰባት እዮም። እዚ ሕጂ ኣነ ስለተሳተፍኩ ይኮንኩ ዝብለካ ዘሎ ግን ካብ ነዊሕ ዝተኸታተልናዮ ነገር ስለዝኾነ ኣነ ብደቂቁ ፈልጦ ነይረ እቲ ምዕባለታት ሳብ ዝመወዳእታ በተዝወዓለኸ ከመይ ናትካ ርእይቶ ናትካ ርድኢት ተዋሓደ ኣብቲ ግዜቲ ኣብታ ኣጋጣሚ ንስኻ ከም ሓደ ኣክቲቪስት ወይ ከም ሓደ ነላይ ክትሕሞ ንውሕ እውን ዝተቃለስካ ካልኦት እውን ኣባላት ብሩህ መፃ እውን ነይሮም ካልኦት እውን ኣብ ኤርትራ ከቢድ ዋጋ ዝከፈሉ ብስድራ ቤት ደረጃ እውን ነይሮም እዮም ዝተፈላለዩ ሰባት ነርኩም ብሓንሳብ ርእይቶኹም ዝመስለኩም ትዛረቡ ነርኩም ኢኹም ነቲ ናይ ኤርትራ ክብርታት ነቲ ናይ ኤርትራ እንታይነትን መንነትን ዝገልፅ ዘጉልሕ ርእይቶታት እውን እጋዋሕ ነይሩ እዩ ካልእ እቲ ብዙሕ ግዜ እውን ዘይስማዕ ዓይነት ፀወታ ናይ ሙዚቃ እውን ተሰሚዑ እዩ እዚ ከመይ ነይሩ ኣባኻ ዝፈጠሮ ስምዒት ምስቶም ዝተፈላለየ ርእይቶ ዝነበሮም ሰባት ብሓንሳብ ምውዓልከ ከመይ ተመክሮ ኢልካ ትገልፆ ኣነ ንዓይ ስፔሻሊ ድሕሪ ነዊሕ ግዜ ናብቲ ፖለቲካዊ ስቴት ተመሊሰ ክብለካ ክእል ሶት ማለት ፅቡቅ ለውጢ እዩ እቲ ኣብ ሚድያ ኩሉ ግዜ ተፋጢጡ ዝረአ ሓይሊ ብሓንሳብ ኮፍ ኢሉ ንክብል ንማለቱ እንታይ እዩ ትፍለልያ ዘሎ ኣሎ ዲኸ ንማለቱ ኣብ ምንታይ ከመይ ክፍታሕ ክእል ገለ ንምባል ብዓብዪ ሌዳ ንምባር ምስ ሓደሽቲ ገፃት ብጣዕሚ ኣገዳሲ ነይሩ ልዕሊ ኩሉ ከምቲ ዝበልካዮ ከዓኒ ኤርትራዊ መንፈስ ነይርዎ ድሓር ምስ ወፀና ካብቲ ቦታ ሲ ሓንቲ ኣደ ረኺባ እንታይ ኢላትኒ ልዕሊ 6-7 ዓመት ኣኺባ ክጅምር ክውዳእ ሲ ዘለኣለማዊ ዝኽርን ሰማዕታት ኤርትራ ዝብል ተሰሚዑ ይፈለጥን ኢላ እዚ ንባዕሉ ሓደ ዓብዪ ነጥበ መቐይሮ ነይሩ መብዛሕትኦም በቲ ጭርሖታት ናይ ብሩህ መፃኢ ዝሰኸሩ መንእሰያት እዮም ዘለውና ኣሕጃብ ዳሶም መፂኻ ኣብ ቅድሚኦም ተገቲርካ ከምኡ ክትብል ከለካ እሞ ከዓ ንእሳቶም ንዑ ክቕበልዎ ጥራሕ ዘይኮነስ ዋላ እንተ ዘይተቐበሉ ከኽብርዎ ምኽኣል ንባዕሉ ዓብዪ ናይ ኣተሓሳስባ ለውጢ እዩ ንዓይ ማለት እዩ ስለዚ እቲ ሽዑ መዓልቲ ዝነበረ ብጣዕሚ ፅቡቅ ተመክሮ እዩ ነይሩ ምስ ብዙሓት ሌላ ጌርና ምስ ብዙሓት ይህን ተባሂልና ነቲ ሽዑ ዝተካየደ ንጥፈታት ዝምልከት ተረኣ ኮይኑ ካብ ኣወዳድባ ጅምርካ ክሳብ ፀጥታ ክሳብ ዲሲፕሊን ብጣዕሚ ደረጃ ዝሓለወ ነይሩ ነቲ ፖለቲካዊ ፕሮግራም ገለ ዝምልከት ጌና ይበቦን ብሕጂ ርእይቶ ክበሉ ደስ ይብለኒ እቶም ተዓዲ ተመሪፆም ዘለው መሪሕነት እውን ብጣዕሚ ሰፊሕ ስነ ልቦና ዘለዎም ነቲ ኩነታት ብዝግባእ ዝተረድኡን ዋጋ ዝኸፈሉን ስለዝኾኑ ክሰንፍዮም ዝብል እምነት የብለይ ስለዚ ብሓፈሻ ብኩሉ ሸነኻት ክትሪኦ ከለካ ኮምፕሊት እዩ ዝተመላለዩ ብጣዕሚ እዩ ንኣብነት ናይ ኣውራጃ ገለ ከምስልዋ ደልዮም ነይሮም ኣብታ መዓልቲ ድሓር ነደይ መደይለ ስከታተል ነይረ ኣጋጣሚ እቶም ኣብ መድረክ ዝደይቡ እንተደኣ ርኢኻዮም እቶም ቃል ደስምዑ ገለሲ 70% ኣጋጣሚ ኮይኑ ሰኣክል ጉዛይ ኮይኖም ፀኒሖም ማለት እዩ ካባይ ጀሚርካ ካብ ዮናስ ጀሚርካ ካብ ማማ ሂወት ዋላ ከፈተ ብርሃን ሓውና ገለ ርኢኻ ማለት እዩ ስለዚ ሃገራዊ ሙዚቃ ከምዚ ዋላ በቲ ተሳትፎ በቲ ዕላማታት ሃገራዊ ነይሩ በቲ ዝነበረ ዘረባ ንባዕሉ ኩሉ እቲ ዝወሃብ ዝነበረ ርእቶታት ክትሪኦም ከለካ ኣገዳሲ እዩ ዳትስ ዋይ ኣነ ኢለ ኣብቲ ህዝባዊ ንቕሓት ነጥበ መቐይሮ ክትከውን ትኽእል ጉባኤ ሂደት ተዛሪበ ነይረ ስቲል ኮሚና ትሪኦ ማለት ጥቕስ ኣቢልካዮ ነርካ ናይ ሓደ ኣውራጃ ከምስልዎ ፈቲኖም ነይሮም ገለ ትብል ኣብዚ ግዜ እዚ ብብዝሒ ኣብ ማሕበራዊ ሚድያ ዝግለፅ ዘለዎ ንሱ እዩ ኣነ ኣብቲ ኣስማት ኣትየ ዝንትን ክብል ኣይመርፅን እየ ግን ከምኡ መልክዕ ሒዙ ኣሎ ከምኡ መልክዕ ንኸይሕዝ እንታይ ክግበር ነይርዎ ሕጂ ኸ ከምኡ መልክዕ ሒዙ ንኸይቅፅል ካልእ እውን ዘይንፈልጦ ዘይንፅበዮ ሳዕቤናት ከየኸትል ኣብ ምንታይ ክስራሕ ኣለዎ ኢልካ ተኣምን እንታይ መስለካ ሽሻይ ኣነ እቲ መሰረታዊ ሽግር
ፖለቲካ ናይ ኤርትራ ኮይኑ ዝረአይ ብመሰረቱ ኣብ ትሕቲ ጭርሖታት ዝፍጠሩ ውድባት በዚሖም ከምዚ ብውሽጥ ኣብኡ ተበግሶ ዕላማታት ሃልዩካ ራእይ ሃልዩካ ብዓቕሚ ዘለዎም ሰባት ዝብገስ ውድብ ዳርጋ ኣይረኣና ዘን 10 ዓመት ክብለካ ኽእል ኩለን ኣጋጣሚታት ተጠቒመን ገለ ጭርሖታት ገለ ስምዒታት ተጠቒሞም ዝፍጠሩ ውድባት በዚሖም ካብ ናይ ብሩህ መጻኢ ጀምር ካብ ብሩህ መጻኢ ሕጂ ኣብ ፖለቲካ ናይ ኤርትራ ዝዕገርብ ዘሎ ጉጅለ ሓውና ደሳለ በረኸት ሰውራ ናይ ኤርትራ ሽፍትነት እዩ ነይሩ ቀንዲ ጸላኢ ናይ ህዝቢ ኤርትራ ክብርታት ህዝባዊ ግንባር ኢሉ ተዛሪቡ ኣነ ሰርፕራይዝ ኣይኮንኩን ቢኮዝ ሓደ ምሁር ወረቐት ክቅርብ ይኽእል እዩ ዮሴፍ ዝበሃል ሓውና ቅድሚኡ ምቁንጃው ናይ ገድሊ ዝበሃል ፅሑፍ ፅሒፉ ነይሩ ኩላትና ንቢድናዮ ኦኬ ከምዚ እውን ዝሓስቡ ኣለዉ ከምዚ እውን ዝርእይዎ ኣለዉ ይሓፍር ምስ ጸላኢ ዝዓጠቑ ዜጋታት እውን ነይሮም ናፍቆሶ ወላ ሓንቲ ዘገርም እዩ በቲ ኩርናዕ ሓዲሩ ኣክንዲ ከምኡ ጌርካ ትሪኦ እምበኣር እዚ ሓድሽ ሓሳብ መፅኣ ኣላ ኮንትሮቨርሻል ኮይና ኣላ ሶ በዚኣ ተበጊስካ ውድብ ክስራሕ ይከኣል እንጂ እዚ ናርኢ ዋላ እቲ ፅልዋ እንተሪኢኻ ብሓደ ተወሰነ ከባቢ ኮይኑ ይድሓር ናይ ብሓቂ ናይ ሓሳብ እንተዝኸውን እውን እቲ ፅልውስ ካልእ ምኾነ ነይሩ ስለዚ ሰባት ኣጋጣሚታት ተቐቢሎም ኣብ ሕቆ ናይ ቤተሰቦም ደይቦም ኣብቲ ፖለቲካዊ ክላስ ዝኣትውሉ ጭርሖታት ረኺቦም ጥራሕም ውድባት ዝሰርሑ ዘለዉ እምበር ናይ ብሓቂ ካብ ውሽጢ ዝተበገሰ ውሽጣዊ ድፍኢት ዘለዎ ሓሳብ የለን ሕጂ እዚኣ ሓንቲ ዓባይ ፀገም እዚኣ እታ ብቀሊል ንኣሽቱ ሽግራት ውድባት ማሕበራት ዝከፋፈላ ደላ ስለዚ እዚኣ ክትዕበስ ኣለዋ ሰብ ኣብ ሓሳብ ከተኩር ኣለዎ እሞ ካልኣይ ነገር ናይ ግድን እዩ ከምኡ ክኸውን እቲ ኣውራጃዊ መልክዕ ክሕዞ ቢኮዝ እቲ መጀመርታ ሰረተ ጉዛይ ተባሂሉ ተወቂሱ መጀመርታ እቶም ስምዒታትዮም ብዛረቡ ዝነበሩ መንእስያት ክትሪኦም ከለካ ሰረተ ጉዛይ እንታይ ማለት እዩ ተባሃህላ ኣብቲ ትግራይ በቃ እስላምን ሓማሴንን እዮም ኣብ ትግራይ ሰብ ዝቆትሉ ዘለዉ ነዚ መንግስቲ ዝድግፍዎ ዘለዉ ሕጂ እታ ናሬሽን ካብ ትግራይ ትመፅያ ወሪዱ ኤርትራዊ ነዚታት ማሚዩ ገለመታት ክፈልጥ ኣይክእልን ግን እዚኣ ካብኡ ዝመፀት እያ ስለዚ እምበኣር እዚ ብርጌድ ንሓመዶ ዝበሃል ናይ ሰራይ ናከለ ጉዛይ እዩ ኣውቶማቲካሊ እቲ ሰብ ባዕሉ ዲፋይን ገይርዎ ብድሕሪኡ ክንዕብል እንከሎ ነቲ እስላማይ ጀሃዶ ገለመታት ኢልካ ተወግኖ ጥባሕ ዶ ኢልካ ነቲ ሓማስንካ ህግደፍ ኢልካ ተፀጉዖ መን ኮንካ ትተርፍ ንስኻ መወዳእታ ከምታ ዝብላ ሰረተ ጉዛይ ክፍጠር ሕጂ እቲ ውድድር ኣብ መንጎ ክልተ ኢኻ ክኸውን ሕጂ እቲ ፍልልይ ክመፅእ እንከሎ ኣውቶማቲካሊ እዚኦም ብኣውራጃ እዮም ትፈልዮም ሕጂ እቲ ተሳትፎ ናተይ ንባዕሉ ስትረስ ኣብቲ ኣኮልከካ ከምቲ ኣብ ዕለት 10 ብዙሓት ኤርትራውያን ካብ ኩሉ ከባቢታት ነይሮም ዝበልካዮም ኣብቲ ናይ ዕለት 16 ኸ እቶም ትብሎም ዘለካ ወገናት ጥራሕ ድዮም ነይሮም ካልኦት ኤርትራውያን ከየለውን ድዮም እቲ ትብሎ ዘለካስ ክሳብ ክንዱ 100% ርጉፅ ድዩ ማለት ካልኦት ኤርትራውያን ይነበሩ ድዮም ብልክዕ ብኣውራጃ ጥራሕም ነይሮም ኢልና ክንድምድም ንኽእል ዶ ወይ ከምኡ ኢልካ ክትድምድም ዘኽእለካ ንጥፈት ኣለካ ኣነ ከምኡ ገይረ ክድምድሞ ኣይክእልን ቢኮዝ ሓደ ኣይተሳተፍኩን ክፉት እውን ኣይነበረን ምስጢራዊ ነይሩ ግን ካብኦም ዝሰማዕናያ እንታ እዚኦም ብኣውራጃ ኮርዮም ተፈለዮም ያ ስለዚ እንተደኣ ሰረተ ጉዛይ ኢልካ እንተደኣ ጀሚልካዮ እዚኦም ሰራይ እንተደኣ ተፈልዮም ንስኻ ከሎ ጉዛይ ኮንካ ተሪፍካ ኣለካ ማለት እዩ እዚኣታ ባዕሎም ዘምፅዋ ዘረባ ማለት እየ ድሓር እዚ ናትና ተሳትፎም ዝመፀው ንዚኦም ፅልኣ ከሎ ጉዛይ ዘለዎም እምበር ዝፈልጥዎ ነገር የብሎምን ተባሂሉ እዚ እውን ባዕሎም ዘበገስዎ ነገር እየ ዝብልካ ዘለኹ እንተደይ ኮይኑ ኣነ ከምኡ ዝብል እምነት የብለይ እቲ ሓፋሽ እውን ከምኡ ዓይነት ኣተሓሳስባ ዝኣምን ኣይመስለንን ኣይዋፅእን ይብል ግን ሰብካ ብዓልየት እንዳተፀባፀብካ ሓንሳ ኣውራጃዊ መልክዕ ሓንሳ ብሄራዊ ሓንሳ ገለ እንዳምሰልካ ዝግበር ውዳቤታት ግን ከምቲ ዝበልኩካ እቲ ሽግር ኣበጋግሳ ናይተን ዝምስረትካ ዘለዋ ውድባት እዩ ብሩህ መፃኢ ኣብነት ይበካ ነይረ ኣክል ከምኡ ኣክል ሕጂ ሓደ ይኣክል ኢሉ ወፂኡ ኩሉ ሰብ ይኣክል ኢሉ ብድሕሪ ናብ ውድብ ተቐይሩ እዚ ናይ ብርሂን ሓመድ እውን ከምኡ ህዝባዊ ማዕበል እዚ ዝኾነ ሰብ ክኣትዎ ክእል እዩ ተባሂሉ ኦኬ እሞ ከምኡ እንተኮይኑ ዳኣነና ቦታ ካዶ ክትምለሳ ይግባእ ውድብ ዕድል ኣጋጢሙ ስለ ዘሎ ውድብ ክስራሕ ኣለዎ እዚ ካብ ብሩህ መፃኢ ዓቢ ካብቲ ሓደ ውድብ ዓቢ ካብቲ ሓደ ውድብ ዓቢ ኣብ ውድድር ተኣቱ መን ተቆፃፀሮ መን መርሐ ትብል ማለት ንሱ እቲ ጠንቂ እምበር እቲ ኣውራጃዊ ዝኾነ ኣወዳድባ ነቲ ናይ ፍትሒ ቃልሲ ክንምንታይ እዩ ዝሃስዮ እናትካ ነበባ ከምኡ ኢሉ እንተቐፂሉ ዘለዎ ሃስያን ዘለዎ ጥቕምን ከመይ ትሪኦ እንታይ መስለካ ኣነስ እንታይ ይብል ሰባት
نيكونነት ናይ ኤርትራ ክርድዎ ኣለዎም ዝብል እምነት ኣሎ እዚ እንተደጊርካ ክትበይ ትኽእል ኢኻ ዋጋ ኢኻ ትከፍል ዘለካ መወዳእታ ግን ክትዕቦ ዘሎ ተኽእሎ ክሳብ ክንምንታይ እሱ ተስኻፍ ምልሶ ዘለካ እንደገና ስነ ልቦና ናይ ሕብረተሰብ ኤርትራ ትፈልጥ ኣለካ እጂ እዚ ክንብል ከለና ኤርትራ ኣበይ ከባቢ ኣላ እንታይ ዓይነት ህዝቢ ኣለዋ እንታይ ዓይነት ማሕበራዊ ሰላሊፍ ኣሎ እንታይ ዓይነት ፖለቲካዊ ዕድላት ኣሎ እዚ ምፍላጥ የድልዩ ካብኡ ናብኡ ንባዕሉ ህዝቢ ኤርትራ ውሕድ ሕብረተሰብ 7-8 ጉዳቤታት ፈጢሩ ዓቕሙ የፍቅዶም እቲ 7-8 ብወራጃታት ሰብ ውድብ ኣይኮነን ክልተ ርእሰን ዝኸኣላ ውድባት ከማን ምፅዋር ሲእነ እንታይ ከም ዘጋጥመን ፈልጥ ስለዚ ኣነ እንታይ ዝብል እቲ ፓብሊክ ኣዌርነስ ሓፍ ከነብሎ ኣሎ ብዝተፈላለየ ዓይነት ሜቶድ ጌርና ንዕብዮ ፀገም ዝበሃል እንተደይ ኮይና መወዳእታ ግን ኣብዛ ሃገር ሓደ ንኩላትና ዝበክዕ ነታ ኤርትራ ከም ኤርትራ ክወስዳ ዝኽእል ፖለቲካዊ ስርዓት ክፈጥር ዝኽእል ራእይን ዕላማን እሞ ንህነፅ ብድሕሪኡ እተን ውድባት ኣብ ዝተፈላለየ ዓይነት ማሕበራዊ ሰረታት እንተተደኮና ብዙሕ ሽግር ዝበሃል ይብሉ ኣነ ወደ ኮሎ ግዛይ እንተኮይነ ኣነ መሰለ እዩ ነቲ ሕብረተሰብ ናተይ ሶሻል ቤዝ ግን ብዝተፃረረ ረብሓ ገይረ ኣነ ነቲ ሕብረተሰብ ምስ ካልእ ከተፋልሎ ወይ ኣነ በዚ ተወዲበ ኣለኹ እሞ ካልኦት ክቡፁን ይገለ ዝብል ግን ነቲ ናይ ቃልሲ መስርሕ ዘዕውት ኣይመስለኒ ዋጋ ዘኽፍል እዩ ነቲ ሕብረተሰብ ናብ ዓይኒ ናይ ካልኦት ተፀላእን ተጠርጣሪን ዝገብሮ እዩ ዝብል ስለዚ ኣነ ብመሰረቱ ወዲ ሰብ ብሓሳብ ብራእይ ብዕላማ ይፍከብ ዘለዎ ምስ ቤተሰብካ ምእካብ ፖለቲካ ክኾን ኣይክእልን ወዲ ሓውካ ሕሊፉ ስለዘይገበካ ብቐሊሉ ክትእክቦ ትኽእል ኢኻ ግን እዚ ፖለቲካ ሰሪሕካ ማለት ይባል ስለዚ ኣነ ብእምነት ናተይ ኣይኣምነሉን ፅቡቅ ንድሕሪት ምልስ ኢልና ካብ 2010 እውን እንድሕር ፀብፂብናዮ ካብ ምንቅስቃስ መንስያት ዝበሃሉ ድሓር ሕድሪ ድሓር ግንባር ሃገራዊ ድሕነት ድሓር ስምረት መፅኡ ድሕሪ 4-5 ዓመት ድማ ድሓር ይኣክል መፅኡ ሕጂ ምስ ናይ ስምረት ጥራሕ እንድሕር ኣወዳዲርናዮ ብዙሕ መንስይ እውን ስለ ዝነበሮ ስምረት ዝኸዶ መንገድን ዘይተዓወተሉ ኣጋጣሚታትን ዘኪርካ ሕጂ ከዚ ግንባር እዚ ብርጌድ ንሓመዱ ዝኸዶ ዘሎ ካይዳታት ልክዕ ከም ናይ ስምረት ድዩ ዝደግም ዘሎ ዋላስ ዘዕውቶ ዝሓሸ ካይዳ ኣለዎ ኢልካ ኢኻ ተኣምን እቶም ሽዑ ጌጋታት ተፈፂሞም ነቲ ናይ ቃልሲ ስምዒታትን ንጥፈታትን ዘዳኸሙ ሕጂ ኸ ይድገሙ ኣለዉ ኢልካ ዶ ተኣምን ዋላስ ተመሓይሾም ኢልካ ተኣምን ኣነ እንታይ መስለካ እቲ ፖለቲካ ናይ ኤርትራ ብመሰረቱ ካብዚ ፅግዕተኛት ናይ ኢትዮጵያ ክወፅእ ኣለዎ መጀመርያ ንሳ እታ ጠንቂ ትኸውን ዘላ ዋላ ንባይቶ ዘዳኸመት ንሳ ንስምረት ዘጥፈጥ ንሳ ንብርጌድ ንሓመዱ ሸኹር ተትብል ዘላ ንሳ መሰረታዊ ሽግር ሕጂ ኣብዞም ክልተ ግሩፕ ኣብ ጀርመን ዝነበሩ መሰረታዊ ምስ ትግራይ ዘለና ዝምድና ፖለቲካሊ ክረአ ኣለዎ ዝብል እንተደይ ኮይኑ ውስኻ ፖለቲካዊ ሕቶታት እንዳተሓተትካ ኣብ ማሕበራዊ ዝምድናታት ናይቲ ሕብረተሰብ እንዳኣተኸነ ተሰብ ኮለል ከተብሎ ምፍታን ትርጉም ዝህብ ኣይኮነን እቲ ማሕበራዊ ዝምድና ኩሉ ግዜ ቦቱ እዩ ፈቲኻ ፀይኻ ተቐይሮ ኣይኮነን ግን ፖለቲካሊ ንሕና ርእስና ዝኸኣልና ሃገር ኢና እቲ ናይ ትግራይ ድዩ ናይ ሱዳን ድዩ ናይ ጅቡቲ ድዩ ናይ ዓፋር ዝበሃል መወዳእታ ኣብ ፎሪን ኣፌርስ ዝተሓዝ ጉዳይ እዩ ኢልካ ኣክንዲ ጠጠው ከተብሎ ምፍታን ኣብኡ ኮለል ኣሎ ስለዚ ንስምረት ዘጋጥመ ቅድሚ ሕጂ እውን ስምረት ብመሰረቱ ክቆም እንከሎ ብክንክን ናይ ሕወሓት ኮይኑ ዕላምኡ ከዓኒ ካልእ ክህልዎ ክእል እዩ ግን ንባይቶ ንምህዳትን ንባይቶ ንምፍራስን ንዕኡ ንምዕብላልን ተባሂሉ ኮይኑ ድሓር ይኣክል ዝበሃል ክመፅኡ ከለዉ ብተመሳሳሊ ተቐዳዲሙ ዝሰርሑ እንታይ ትግራይ ከይቀጥታ ክግበር ይከኣል ሕጂ ብዲጂታል ብኣክል ዝበሃል ጭሩሑታት ዝተኣከበ ሰብ ኣኪብካ ኣብ ትግራይ ክተጋድሎ ትኽእል ኢኻ እንታይ ማለት እዩ እዚ ብርጌድ ንሓመድ እውን ከምኡ ሓደ እንታይ ምስለካ ኣነ ናይ መብዛሕትኦም ዘይትርድኣኒ ንብል ብዙሓት ካ ይደግፍዋን ሰብሲ ካብዚ ወሪዱ ሃገር ህዝቢ ከድሕን ይብካ እቲ ብዓዲ ዘሎ ሰብ እኮ ይበዝሕ ዋላ መንእሰይ ይኹን ዋላ ዓብዪ ዋላ ንእሽተይ ንሱ እዩ እቲ ሃገር ከድሕና ዝኽእል ንስኻ ንዑ ከመይ ጌርካ ተሓይሎ ንዑ ከመይ ጌርካ ትውድቦ መዓይ ጌርካ ተለዓዕሎ እዩ ትናትካ ትማሊ 6,000 ማይል እስካብ ዓድካ ብመርከብ ዲኻ ብሰሓራ ጌርካ መፂኻስ ኣብ ሳለስቲ ወሪደ ከድሕነካ ክትብሎ ከለካ ትሰብ ማለተይ ሎጂካሊ ዝቅበል ነገር ኣይኮነን ስለዚ ኣነ እዚ ስትረስ ከተርፍ ኣለዎ መጀመርያ ንሕና ሕጂ ሓርነታዊ ቃልሲና ንገብር ዘለና ኮምፕሊኬትድ እዩ ንፁርነት ዝሓትት እዩ ማለት እዩ ስለዚ ኣብ ውሽጢ ዓዲ ኢኻ ዘሎ እቲ ሽግር
تلو تسدل زول حزب ولا يزول أو متكرر أجداسيو كابتن سمرت جيجاتات المهارة تكونوا كا في اللي كابتن تجري بروتيكات وتاني بروتوكول ኣብዚ ቁርብ መዓልታት ተደጋጊሙ ክዝረብ ከም ዝፀንሐ ነቶም ብዕለት ዕስራ ጉባኤ ዝገበሩ ኤርትራውያን ብዛዕባ ህዝቢ ትግራይ ዘይገድሶምን ንዕኡ ኣብ ፀገሙ እንታዮም ማለት እንታይነት ናይቲ ፀገም ዘይተገደሱን ገለ ዝብል ርእቶታት ወሃብ ነይሩ ርእቶ እውን ጥራሕ ኣይኮነን ኩነነ እውን ክብሎ ክእለ በታ ኣነ ዝሰማዕኽዎን ዝረኣኽዎን ማለት እዩ ኣብዚ ፍልልይ ኣሎ ድዩ እንተሎኸ ስለምንታይ እዩ ንህዝቢ ትግራይ ብዛዕባ ዝተዋህበ ርእቶ ዝተዋህበ ሓገዝ ዝተዋህበ ድንጋፀ ከም መምዘኒ ዝውሰድ ዘሎ ከመይ ገይሩ ከም መምዘኒ ዝውሰድ ዘሎ ብናትካ ትሕዝብቲ ክትነግረኒ هو نمتاي كم ممزني وسدانو كنت زول بقى كم جمر مكرزي من قصقاس ني أدى تقرأي بتبع ثاني أدى يطلع أنت يتقن yeah that is the point زي أتعلت عسرة زل العلواز اللي نتبين السافة أدى يطلع دي عمتات نتولد حرحباتو أميراتو عبياتو ولاس أدى تقرأي من أنا تيرتراوي خوينو عبي تات زكالا جرا زعبيت إرتراوي تهدي ولا تقراوي تديها بزيبو نت مستقرأ زي دنا قصة بوليتيكا ونتفتات كجبر يبلون زي بالحق اللي بعد مع الصدقي أنا خندي زهل وزبدنا هل ولا مسكرها بالهجرات أمود داتا أبناء وظائي بدايات زت حزن قبل تقرأوا كل سودان أو كل جبوت كل حساب كل من تاي قربتها لك حساب كل من تاي موسوعة لك أقداسي كله أمود داتا نتقرأ يكون ناي سودان بداي ناي جبوتي يكون ناي يمن بداي أب مينستري وظائي بدايات نأثر زت حز بداي بو درجة نرفع أبي توبيا تغير كاتقرأني أكون سافوكن بداي كا أفورين مينستري زبائن سلزي زي كوننتي نتكونت مقبل أقداس يجي زون قول عد بقدام يزرع أخوان النسوي نجي مستقراي حواته كنا نقول مرتاح قلي كنا نعي بزح أقداس كنا نسوي نعتهم يقدسهم قوم قنسوا لي تمعكني بتقراي مدن سلزي تدناقص بوليتيكا تقبري بيتنا ابني بوليتيكا إرتاعي كله كاي كله تاي معناتي لحد قال سكون واقع مخفلنا في ممزاني قلت بلكات مبقس بمسرته كاي حفروا بزاربهم زقولهم زلهم تاي كجمرهم كله بمسرتوش أدى تقراي عندها بخيات مسكوا ما يتسعسعون يعني راتا سلزي علامة إذا برجعنا محمدوس دقافنا حوحات من كامش دقفتي ناي هقدف كتقاتل كتنبر على كاي تدسم سلزو من الناس هذا كابزو وجيهم نو واقام مخفال تقولنش نسرع علامة نسرع بخون خيران أجابك على لساون بحق التجاولتهم بخون على اللو إلو ممتعهم عبينا قري أنا زي خاطر بشيء زقبر زي تبعات يمزبل نقول زي أنت ليه كونوا بوجنة نحسب مي بمني قربنا سيتفقنا من ولا ثمن أبزي ساعات زي أبزم كلهم نرعلهم زلنا نبتات التي بعبي ونتي فتحية دليلنا ينبرو زلنا مو أبي ترازل سرعات كا نت فتحية دليلنا يكنبل زدرخ الناس دتون كنوز زدرخنا مخان غير سعنا زوم نايزم من السياد كاب حجي هذا نجر كرسع زي بقولون تايو برجعنا حمد لا مجمر تايكونن لا مجرشاون أي خاونني ቅድሚ እዩ ዝነበሩ ምንቅስቃሳት ፈተነታት ሰላማዊ ሰልፍታት ዝተፈላለዩ ንጥፈታት ከይረሳዕና ክሳብ ዝሕጂ ዘለና ዓመተ ምህረት ማለት እዩ እቲ ስርዓት ከመይ ዝረብሕ ዘሎ ነቲ ስርዓት ጠሚትና ወይ ነቲ ስርዓት ጠሚትካ ዝግበር ቃልስኸ በዚ ስኻውን ዝተሳተፍካዮ ጉባኤ ተስፋ ኣለዎ ዶ እቲ ስርዓት ንምንታይ ይረብሕ ኣሎ እቲ ቃልስኸ ተስፋ ኣለዎ ዶ ኣነ እንታይ ርኢ መስለካ بقلت خنزار بستيراي كونن ግን زتعذب كل غير لك እዚ ጉባኤ ክገብሩሲ ብዙሓት ብወግዕን ብዘይ ወግዕን ዝተወደቡ ኣካላት ደግፎም ኩሉ ሰብ እኮ ክድግፎ ይክእል ጥዑይ እንተዘይኮን ዝፈልጥዎ እንተዘይኮን ኣነ ካብ ኒው ካብ መጀመርታ ክከታተሎ ተዘይፀንሕነት ምዕባለታት ነዚ ጉባኤ እዚ زدقف يكون جسد خنات الحدود ብዙሓት ካብኦም ርኢና መፅኦም ዝነበሩ ባይዘወይ ኩሎም ወከልትን የተፈላለዩ ማሕበራት ተፈላለዩ ውድባት ስለዚ እዚኦም ሳፖርት ክገብሩ ከለዉ ነዚ ሓደ እዞም ቆልዑት እዚኣቶም ተጓንዮም እዮም ተነፂሎም እዮም ክርስዑ እውን ተሓሲቡ ነይሩ በላሕቲ ስለዝኾኑ ስትራቴጂካሊ ከመይ ገይሮም ነታ ባላንስ ይቕይሩዋ ከዓ ፈሊጦም
ስለዚ እቲ ዝረኣኽዎ ኣነ ብዙሓት ሰባት ደጊፎም እዮም ነዚ ነገር እዚ ካብ ዜሮ ከዓ ክኸውን ኣይክእልን ካብ ዜሮ ክኸውን ኣይክእልን ስለዚ ነቲ ውፅኢቱ ከመይ ክኸድዮም ገለ ዝምልከት ግን ኣብቲ መሪሕነት ክረአ ዘለዎ ጉዳይ ኮይኑ ንዓይ ይስምዓኒ ተደይ ኮይኑ ኣነ እውን ከንብብ ፈቲነ ብሰብ ክዘራረብ ፈቲነ እቲ ዝረኣኽዎ ግን ንሱ እዩ كم زبالكم هذا خليت حتى نمزخار اتي حجيز سجاي استخايده زنا على عسرا خون خيل ولا تخلون خون بحف شو نبرجنا حمود ونتفتح بحف شام مالتي بفلاج ما زنا على عسرا او انت اون قالوا تاون صلواتات نتي نسرعات انت مسلك خميتن بوا كم ማለት እዩ እቲ ማሕበራት سوي لمس كده بفوي كده زبلين زلوا نسي تيناتنا مغيروا يفهمنا تيجي سرعات أفتو هوي تاني برجعنا حمدي استكر كان حاجة استفاد نسيت كان عندنا الناس زارينا نيتا كان حاجة سكر فانك تاي لك زي بوبو كم زلوا زخيت خوي هذا بيقدر بأرباحي ولا فينا نشال أرباحي هذا شوف نقدر استكر أنت فيستيوال كتفرس كلها إسرع شحاول جون دو فيستيوال نبيت فردو سيدهم 8-9 شهور بروستي زبط فعلا اللي حضرات بيجيبوا زرفنا يزبلك كان أي نجار تي حزبي أبتدأ قام فتنات مخاني حفلي جمر بزلو ودق تسمع مقرأ نايت حبرة السر إزاي متشات كان محزن بعد إنه تسرع التقاني كان أي تفلت نقول تي زي قطعو مش هلك زي تودع بعينك كايدتات بسنبعي تروح لبعض ما بزحتي بسليا زوري ስለዚህ መጻወቲ ኣብ መንጎ ክልተ ጸረ ሰልያ ይኮይኑ እዚ ነገር እዚ ማለት ስለዚህ እቲ ስርዓት ኣብቲ ሆሆ ዝነበረ ብስምዒት ቃል ዝነበረ ብርጌድና ሓመዱ ጥቕሚ ነይርዎ እዩ ብሽም ብርጌድና ሓመዱ ክንደይ ሓደሽቲ ጉዳያታት ተሰሪሖም ኣለዉ ብምድር ክልተ ዓበይቲ ግንባራት ተፈጢሩሉ ሓደ ነበልባል ዝብል ሓደ ዋልታ ዝብል ሓደ መንደላይ ዝብል ሓደ ገለ ሕጂ ዝኩሉ መንእሰይ ስርሑ ዝገብር ዝነበረ ኣብ ፌስቲቫል ጥራሕ ከይዱ ስዕስዕ ዝነበረ ሎማዓንቲ ብትምክሕቲ ምስ ኣሕዋቱ ንኽፋጋእ ንኽቃተል ይውደብ ኣሎ ኣብሶሉትሊ ከዓኒ ዓሌታዊ መልክዕ ከዓ ትሒዞም ወገናዊ መልክዕ ትሒዞም እዚ ደይመ ደይሉ እቲ ስርዓት ዝገብሮ ዘሎ ንዓና ከም ህዝቢ ኤርትራ እንታይ የርባሕና ማተይ ሲቪል መንእሰያት ኣብ ስደት መፅኦም ናብርኦም ክገብሩ ኢሎም ዝመፁ መንእሰያት ደዳሶም ተኺሎም ንኽፋግኡ ንኽቃተሉ ክዳለዉ ከለዉ እዚ ተስርዓት ኣብ ኤርትራ ስልጣን ዘለዎ ይሕልሉ ምክንያት ኣይነረን ስለዚ እዚ ንባዕሉ ክረአ ዘለዎ ነገር እዩ ስለዚ እዚ ብቀዳማይ ዝነበረ ጉባኤ ንህግደፍ ብኣንፃሩ ዓበይ ፅፍዒ ናይ ህግደፍ ናይ ገለ ክብሎ ዝደልዩ ሰባት ብኣንፃሩ ብዙሓት ተቃወምቲ ነዚ ጉባኤ እዚ ደጊፎሞ ኣብኡ ተሳቲፎም ብዘይብኡ ሳፖርት ገይሮም ካብ ዜሮ ክኸውን ኣይክእልን ሓደ ውድብ ስነ ስርዓት ገይሩ ዲሲፕሊን ገይሩ ፕሮግራማቱ ዕላማናቱ ኣነፂሩ ክሰርሕ እንተኢሉ ከዓ ህግደፍ ይኸስር እምበር ኣይከስትን ህግደፍ ኣብ ዘይሕጋዊ ሰራርሓ እዩ ዝከስብ ኩሉ ግዜ ኣብ ታሕታትነት ዘይብሉ ዳሳት ከም ዝደል ክፃወት ስለዚ እዞም ኣሕዋትና እዞም ከምኡ ዝብሉ ዘለዉ ንባዕሎም ኣነ ሕጂ ሽም ናይ ብርጌድና ሓመዱ ንኸፀባብቕ ኢለ ይኮንኩን ግን እቲ ሓቂ ሓቂ እዩ ሰብ ካብ ወገንነት ክወፅ ኣለዎ ብፍላይ ብዓይኒ ፖለቲካ ክረአ ይውፃእ እዛ ሃገር ሓንቲ ሃገር እያ ዕድልናን መፃኢናን ሓደ እዩ ሃገርና ሓደ እዩ ኣብዛ ኩነት እዚኣ ክንሰርሕ ተኽእልና ፅቡቅ እዩ መመንነትና ኣለና ቋንቋ ንክህልወና ዓሌትና ኣለና ኣውራጃና ኣለና መወዳእታ ግን ዓለም ሕጂ ብሃገር ዝብል ፖለቲካዊ ኣምር እያ ትምራሕ ዘላ ኣብኡ ንሳብና እሱ እዩ ንዓይ ዘገድሰኒ ማለት እዩ መፃኢ እንታይ ገምጋም ተቐምጥ እቲ ዘሎ ብድሆታት እንታይ ክኸውን ይኽእል እቲ ቅድሚ ሕጂ ዝካየድ ዝነበረ ንጥፈታት ብእምኒ ምድርባይ ምክንያቱ ኣብ ገለገለ ሃገራት ክሳብ ሕጂ እውን ሰብ ምቕታላይ ኣይተቋረፅን ዘሎ እሞ መፃኢ ናይቲ ስኻስ ተተካዮ ብርጌድና ሓመዱ ብፍላይ ብሓፈሹ ከዓ እንታይ ይረኣየካ እንታይ እንተገይሩ እዩ ዝዕወት ንመጨረሽታ ሕጂ ፖለቲካሊ እዚ ዓመት ዓባይ ፈተነ ሁሉ ዝብል እምነት ኣለኒ ሓደ እቲ በቂሱ ዝነበረ ወገን ክበራበር ምዃኑ ርዱ እዩ ከምኡ ዓይነት ምልክታት ኣሎ ሰው ሓደሽቲ ኣክተራት ክንርኢ ንኽእል ኢና ማለት እዩ ፖለቲካ ናይ ኤርትራ ብወገን ናይ ኢትዮጵያ ዘሎ ብድሆታት ካብ ሕወሓት ደረጃ ሕጂ ናብ ማእከላይ መንግስቲ ተሸጊሩ ኣሎ ስለዚ እቲ ውዲት ወይ እቲ ተንኮላት ንኤርትራ ዝምልከት ሕጂ ዝያዳ እንዳዓበየ እንዳተጠናነገ ክኸይድ ምዃኑ ከዓ ክንርዳእ ኣለና ኦልሬዲ
ካብዚ ኤውሮጳ ሄዶም ኣብ ዓራት ኪሎ ምስ ወከልቲ ናይቲ መንግስቲ ተዘራረቡ ሰባት ኣለዉ እዛ ፕሮፖዛልካ አንድነት ተቀቢልኩም ዋይኖት ተባሂሎም ስለዚ እሞ ንአንድነት ክንቅበል ፀገም ዝበሃል ይብናን ይብሉ ገለገለ ግሩፓት ማለት ግን ንሕና ብቅድሚት ክንመፅእ ኣለና ኦኬ ንስኻ ቅድሚት ክትመፅእ ክሳብ 10,000 15,000 ሰራዊት ከተዕጥቁ ትክእሉ ተኾንኩም ኢትዮጵያ ክትሕግዘኩም ትኽእል እያ እዚ ዓይነቱ ሕጂ ትውዲት يعبي خمس لك عب سومالي تيوم بدلو حجي أبي أتراوي كوم ميبي بأوراجه ومركز حزي بهراو مركز حزي قل قل ودا ينطقه كل كم زبل بالمدبارس بزح وديتات عنه سلزي بقى بوليتيكا نيرفا فلا يدم بتقاوم زفتنا اللي عنده كذا زعمت اليوم كتير حددتي أكلات أب بزح يتمر ناس بدهم تعلن النعي أتي إن حجراونا كن درجات من حد لو سكتي سلبلت حجراو مسمر مور لا ترى تجيو السنة اللي فاتت نبصر ولا هي لقفتنا في واحد عنده العلواء إذا لهم لقفتنا هدف عنده العلواء إذا لهم وتم يفراوي زو مسمر خدنا ديمقراطية عندنا في مبصر له رجع لنا محبراو في زبل الرئيس لنا حسابات كأني علنا ما سلستي مسمر خير له هذا مسمر تخنا ثاني يقولون هذا جن تم كل تجن بتهدف بتيناي أو حتى خنا فهمت له الشيء تفللي قلنا مودات هتزباو مسمر كم نعوت علينا حتى حجراونا تستطيع توصل تخيل له بتحكتات كنيجر زلوه ببشنا نجرنا إذا استنكر زلوه نجركا بحاول تقارير كات تسرحي فولنتار خاصة بسكونا نقال سنجركا لسبات عقمهم زبر بتلو دسب زبولم سلات على صوتلو الجواب ولا أدبان تجيبه هذا لو تسرح كعب تقولون لهم ترى يكون البوليتيكا وفتنة ندعبي وتخمد له رد طبعا مزرعة استيتاتحايزو زمدبكو حتى تحت زمدبكو جزين أنا ودي الله نسخات ولا توسخ ريت وتبسخ الله أنت الله سمع تزيكون جن ذهب كان ما برهين ذهب كان مرسال زي مسكنك. Thank you. أنا بقول بلبي مسكين شيء أنا مودة هذا بلون تاي زي نين إفرا بوليتيكا بوجنا هيدا بكون بكالوت هاي كتات جدا بتعامل خبطات والمسألة عبيت البنيات هذا وجد النتيجة. نصف عني نحد فتي خبرة سب نين إفرا بجهاد إسلاميات بعربيات ندخل سكا كابتن عدسي كابتن إفرا ملكة بودا عايزوليت مدبر نعوم الرسال نعوم بناي حباب بيقولوا بجحات هاي الأشياء كليو زين الإسلامات الجزء بحد يقولوا نتكستان أو زين بحد يكون بعدين هذا كحسائي فلذي دم صار المسلمين الناس برا حياتات بحبار كنقالوا سوي بقى الناس بالأمن هذاني فلذا عملت زياد نايكم عملت كتبون كتفران نوع بدحريو تي تمتز خير في أفراوي هذا واحد من الديكوز من أثير الدين تي كريستيان عقومي بركتالو في بكرات في أفراو إسلام يزولو الصفعة بس إنكزي أقلالي زبانين التحافظة ناي هجدفن أقوم وعينة ناي عبدنا هاي الكاتبين الذي أفراد زيقاتات نزعين التحساسباتي بحبار نقالسو مخنياتون تدعى كم زلوا وقتصيلو تفدلي تقفلو حدقاو بدرجة زعبي سلزي كلهم زوم صار حبرة سب بخونو صار مسلمنا بخونو سبات كلات نحن قالسو في قرآن زمالت ولا تم صار مسلمنا صراح يكونوا نفسهم صار كريستيانهم بقباب أنا صار مسلمنا بخونو بتعطى لازلهم بتعمل زتجاني الناس الزمان وراء تحقرات كيف يفهم إذا نأتين نتي حبرة سب إسلام يمكن زيقو بدلوت بحث يمكن زيك ساكم درجة سب بتحمل ስለዚህ ሀገር ማለት ህዝቢ ሓድነት ናይቲ ህዝቢ ከዓ ኣገዳሲ ስለ ዝኾነ በብወገንና ነዚ ክንሰርሓሉ ንሃቦ ንሎማዓንቲ ኣብዚ ኣኽለና ንዝሃብካ ንዕድል ካብ ብልቢ ኣመስግን ታንኪዩ ፅቡቅ ኣብዚ ናይ መጨረሻ ሕቶ እምበር ሕቶ ፈጢርካለ ኣለኻ ዘራፊትካለይ ክሓተከ እቲ ትብሎ ዘለኻ እቲ ተገሊሉ ትብሎ ዘለኻ ክግለል ከሎ ብናቱ ትብዓት ብናቱ ሓይሊ ናይ ጉዳይ ሃገረይ ከማኹም ምልከተኒ እዩ ብዝብል ኒሕን ሓቦን ብዝብል ፅንዓትን ትርን ክሳተፍ ዶ ኣይምተገበኦን ስለምንታይ ይግለል ከም ዘሎ እንዳተሰምዖ ስቂሉ እውን ዝግለል በዓሉ ምክንያቱ ትገልፆ ፀኒሕካ ኢኻ ስለምንታይ እዩ ክዕደም ዝደሊ ጉዳይ ሃገሩ እንድዩ ፅባሕ እንቲ ማለት መስዋእቲ ከፊል እዩ ሕጂ እውን ግዜኡ ይኸፍል ኣሎ መስዋእቲ ከፊል ፅባሕን ጎውን ከምኡ እዮም ዝበልካዮ ፈቲና ፀሊና እታ ኤርትራ ናይ ኤርትራውያን እያ ነፍቶ ንፅላ ማለት እዩ ሕጂ ተገሊለ ኢሉ ኣብ ክንዲ ዝርሕቕ فوقشو بقاتيو أبتز مرز كمرز أبتز مرز كا كمرز دو أيقون الزجباء نزخن تايت بالسخاء
ثانك ሓደ እቲ ከም ዝበልካዮ እቲ ነገራት ተረዲኡ ኖ ብተሳትፎካ ኢኻ ህላዊካ ተረጋግፅ ዝበለ ኦልሬዲ ብውድብ መልክዕ ድዩ ብውልቂ መልክዕ ኣብ ዝተፈላለዩ ቦታታት ይህሉ ንሕና ካብቲ ንቕሓት ናይቲ ህዝባዊ ንቕሓት ግን ደረጃ ክንበፅሖ ዘለና ስለ ዘሎ ኣብኡ እቲ ምትሕብባር ዝግለ ዘሎ ቢኮዝ ንሕና ኮሴት መዚዱ ዝዓደመና ሰብ የለን እኮ ብልብል ንዑ ተፋለሚሉ ዝፅዋዓና ሰብ የለን እቲ ጉዳይ ኩሉ ኣብ ሶሻል ሚድያ ዝኸይድ ዘሎ ስለዚ ናይ ሶሻል ሚድያ ፅልዋናቱ ካብ ብጣዕሚ ሓደገኛ እቲ ሕብረተሰብ የረሓሕቆ ኣሎ ስለዚ ነዚ ብዲጂታል ተፈኒ ዘሎ ቫይረስ ዝተደናገሩ ደቂ ሃገር ጥራሕ ዘይኮነስ ብሃገራት ደረጃ ዝተሳተፎ ስለ ዝኾነ ሓደጉ ዓብዪ ክኸውን ስለ ዝኽእል ነዚ ሓደጋ እዚ ንምፍራስ ከዓ ኩላትና ክንተሓባበር ኣለና ናይ ኩላትና ሓላፍነት እዩ ኣነ ሰላማይ ስለ ዝኾንኩ ጥራሕ ኣይኮንኩን ከምኡ ዝብል ዘለኹ ግን ኣብታ ሃገር ክፈጥሮ ዝኽእል ሓደጋ ስለ ዝረኣየኒ ንዕኡ ኣቐዲምካ እቲ ህዝቢ ተነቂሑ ደው ክብል ክኽእል ኣለዎ ኤርትራውያን ባይዘወይ ደው ኢሎም መላብቲ ጥባሕ ክበሃል ከሎ ከም ክርስቲያን እዮም ቅድሚ እስላማይ ተሰሊፎም ሕጂ ግን ብንቕሓትን ብመረዳእታን ደረጃ ኩሎም እቶም ሓፍ ንዘዝ ዝበለ እዚ ጅሃድ እዩ ዝከምዚ እዩ ዝዓረባውነት እዚ እስላማውነት ኣብ ባይታ ዘየለ ነገራት እንዳፈጠርካ እቲ ሕብረተሰብ ከም ዝቀሓሓር ከም ዘይራኸብ ንምግባሩ ዝግበር ዘሎ ፈተነታት ብምሉእ ከነፍሰቶ ኮይና ክንተሓጋገዝ ኣለና ንኩሎም ኤርትራውያን ከዓ ነብዛ ነጥቢ እዚኣ ክዕድሞም ንደሊ ማለት እዩ እዚኣታ ከብላ ዝደለኹ እምበር ብልክዕ ኣነ ሓደ ካብቶም ኤርትራዊ እስላማይ ኣብ ጉዳዩ ተዓዛቢ ክኸውን ይብሉ ክሳተፍ ኣለዎ ዝብል ሕጂ እውን ንሳይ ኣፈናትይ ቃል ማለት እዩ هو نسل جزيها زي مسكنا كخم وترو قال جزيه وم بتما سالي زعبات نرهب تسفى قبر نلوم ودي الله